ሰላም፣ ኣብ ናይ ሎሚ መደብና ካብ ኤርትራ ናብ ትግራይ መንገዲ ተኸፊቱ እንዳተባህለ እዩ። ሓደ ሓውና ድማ ካብ ዓዲግራት ናብ ሰንዓፈ ኣትዩ መልሲ ሂቡ ኣሎ። ብሓደ ኮይና ክንሪኦ ኢና። ካብ ዓዲግራት መፂና ሕጂ ኣብ ሰንዓፈ ንርከብ። ኣይሓሰብናዮን ነርና። ኣመፃፅኣና ንዛላምበሳ እዩ ነይሩ። ካብዚ ብምቕፃል ተጋሩ ኤርትራውያን ይእሰሩ ኣለዉ እንዳተባህለ እዩ ዝርከብ ዘሎ። እዚ እውን ብሓደ ኮይና ክንሪኦ ኢና። ኣብ ኣዲስ ኣበባ ኤርትራን ተጋሩን ይተሓዙ ይእሰሩን ኣለዉ ድብል ስታሊን ኣውፂዋ። ቅድሚኡ ግን ቅድሚ ክልተ መዓልቲ ኣብቲ ቪድዮ ናተይ ተዛሪበላ ነይረ። ገለ ስነ ጥበባውያን ተታሓዙ ነይሮም፣ ገሊኦም እውን ገለ ስነ ጥበባውያን ካብ ኣዲስ ኣበባ ንኸወፁ ስራሕ ንኽሰርሑ ካብ ዱባይ ንዱባይ ንኽኸዱ፣ ሶሪ፣ ንዱባይ ንኽኸዱ ኣብ ኤርፖርት ኣይትኸዱን ኢኹም ኢሎም ተታሒዞም ዝተመልሱ ሰባት ነይሮም እዮም። ሽሞም ይተዓቀብ፣ ሽሞም ይተዓቀብ። ለንቅነ ከዓ ክልተ መዓልቲ ሰለስተ መዓልቲ ገብር ሲቪል ዝገበሩ ንገሊኦም ካብ ገዝኦም ንገሊኦም ኣብ ዘለዎም እንዳ ሻሂ ተጠቂሞም ከይዶም ካብ ዘለዎ ሓኒቖም ሓኒቖም ወሲዶሞም። እቶም ሰባት እቲኦም ተቃወምቲ ይኮኑ ደገፍቲ ይኮኑ እንታይ ደኣ ኤርትራውያን ብምዃኖም ጥራይ እዮም። ኣብ ክልቲኡ ድየ ኣለዉ ስነ ጥበባውያን እዮም። እዞም ሰባት እዚኦም ህይወቶም እንዳመሓደሩ ከለዉ ብናይ ፀጥታ ሓይልታት ናይ ኢትዮጵያ ማለት እዩ መፂኦም ብመኪና ገይሮም ተወሲዶም ኣለዉ። ኣበይ ከም ዝኣተዉ ክሳብ ሕጂ ዝተፈልጠ የለን። ብምልኣትና ኤርትራውያን ማለት እዩ ተጋሩ ከዓ ብዝተኻእለ መጠን ጥንቃቐታት ክንገብር እላቦ። ካብቲ ብብዝሒ ኤርትራውያን ንርከበሉ ወይ ተጋሩ እትርከቡሉ ቦታ ርሒቅኩም ኣብ ካልእ እንተትቕመጡ ቦታ ገዛ እንተትቕይሩ እቶም ዓቕሚ ዘለኩም ከዓ ኩሉ ግዜ ንዛረብ ኢና ንብል ኢና። ዓቕሚ እንተልዩኩም ሲ ደይትወፁ ካብቲ ዓዲ። ካብዚ ብምቕፃል ድማ እዚ ወዲ ንማዕበል ኣይዞኻ ኣብ ጎንኻ ኣለኹ እናበለ እዩ ዝርከብ ዘሎ። እስኪ ሓቢርና እስኪ ንስማዓዮ። ንተባዕ መንእሰይ ማዕበል ትብፅሓለይ እዛ ቪድዮ። ማዕበል እንታይ ኣሎ መሲልካ? በዓል ዞም ኣብ ህድሞና ዝቐርቡ ፕሮፓጋንዳ ህግደፍ ክነፍሑ ድውዕሉ ከምዚ ኸማይን ከማኻን ናይ ብሓቂ ብዛዕባ ኤርትራ ተገዲሶም ኣይኮኑን። ከም ግዴታ ወይ ከዓ ከም ሃገራዊ ኣገልግሎት እዮም ዝገብርዎ ዘለዉ። እዚ ካብ ኮነ ከዓኒ ናይ ብሓቂ ንኤርትራ እንታይ የድልያ ክዛረቡ ዓቕምን የብሎምን፣ እቲ ነፃነቱን የብሎምን፣ ሓቂ ዘረባ ማለት እዩ። ስለዚ እስኻ ብማንም ከይትደሃል፣ ብማንም ስራሕካ ንድሕሪት ከይትገብሮ፣ ዝመሰለካ ተዛረብ፣ ዝመሰለካ ግበር። እቲ ፕላትፎርምኻ ከዓኒ ከም ፅቡቕ ጌርካ ከምዚ ትገብሮ ዘለኻ ተጠቂምካ፣ speak your mind። ምክንያቱ ኣብ ሕብረተሰብና ብዙሕ ክድህለካ ዝደሊ ሰብ ኣሎ፣ ግን ንሓዲኦም ከይትሰምዕ። ምክንያቱ ንሳቶም ከም ኣባጊዕ እምበዕ ኢሎም ድምርሑ እምበረይ መራሕቲ ይኮኑን። ከም ኣነ ንስኻን ግን መራሕቲ ኢና። ካብዚ ብምቕፃል ድማ ብርሃነ ብሽረን ብሽራርን ምስ ጋሽ ባርካ ክራኸብ እናተባህለ እዩ። እስኪ ሓቢርና እስኪ ንስማዓዮ። ህዝቢ ኤርትራን ህዝቢ ትግራይን ኣብ ዘራኽቡ ኣብ ባይታ ይሰርሕ ኣለኹ። ብኸምኡ ዓይነት ስራሕ ተፀሚደ ኣብቲ ናይ ዓዲግራት ኣብቲ ናይ ዛላምበሳ ኣይተራኸብኩን፣ ኣጋጣሚ ኮይኑ። ምክንያቱ ኣብ ሽረ ኣለኹ ዝኾነ ስራሕ፣ ኣብ ሸራሮ ኣለኹ ዝኾነ ስራሕ፣ ተመሳሳሊ ብኡ ምክንያት እዩ። ይፈልጥ እየ፣ ይርደኒ እዩ። ስለዚ ኣብ ባይታ እየ ዝበዝሕ ስራሕ ዝሰርሕ ዘለኹ፣ ኣብ ሶሻል ሚድያ የለኹን። እቲ ዝፅሕፈሉ ዝነበርኩ 50K በፂሑ ዝነበረ ፔጅ እውን ፌስቡክ ዳውን ገይርዎ እዩ። ናይ ጌታቸው ገለ ዕስለታት ተኣኪቦም ብሓደ ግዜ ሪፖርት ስለ ዝገበሩ ያው ዳውን ኮይኑ ኣሎ። እዚኣ እውን ዳውን ክገብርዋ ይኽእሉ እዮም። ክሳብ ሽዑ ግን ብዚኣ ክንራኸብ ኢና። ሶ ከይትደናገሩ ብዚ ጥራሕ ፎሎው ግበሩ ንምባል እዩ። ህዝቢ ትግራይ ኣብ ሓደ ዘዕስል ዘሳግሩ ሓሳባት ብከባቢነት ብሕማቕ ነገራት ካብ ነጥፍ ህዝብና ኣብ ዘሳግሩ መዋፅኣዊ ዝኾኑ ሓሳባት ስራሕቲ ተነጥፍ ዝያዳ ፅቡቕ ይመስለኒ፣ ከም ናተ ከም ርእይቶ ማለት እዩ። ሓደ ነገር ግን መወዳእታ ርግፀኛ ኮይነ ክነግረኩም ማለት እዩ። ሓደ ነገር ርግፀኛ ኮይነ ክነግረኩም፣ ትግራይ ሃገር ክትከውን እያ፣ ህዝቢ ትግራይ ክዕወት እዩ። ብዙሓት ድራማታት፣ ሰርፕራይዛት ገለ ክንርኢ ኢና። ዘሕዝኑ ነገራት ብጣዕሚ ክንርኢ ኢና። መዓት ዘይወፁ ዘይነፀሩ ከዳዓት ጠለምቲ ገለ ኣለዉ እዮም። ኣብ መወዳእታ ሰዓት ዝጋገዩ፣ ዕድመ ልክዖም ጅግነት ሰሪሖም ኣብ መወዳእታ ሰዓት ዝጋገዩ ዝጠልሙ ሰባት ገና ክንርኢ ኢና። እዚ ኩሉ ሓሊፉ ግን ትግራይ ከም ሃገር ጠጠው ክትብል እያ። ካብኡ ድማ ህዝቢ ትግራይ ክዕወት እዩ። እዚኣ ማርክ ግበርዋ። እዛ ቃል እዚኣ ማርክ ግበርዋ። ጀስት ሓደሽቲ ነገራት ክህሉ እዮም። እቲ ተጀሚሩ ዘሎ ናይ ፅምዶ ስራሕቲ ንምጭዋይ ደርገፍገፍ ዝብሉ ናይ ጓዳ ኣናፁ እውን ንርኢ ኢና። ናይ ውሻይ ሰባት እውን ንርኢ ኢና። ፅምዶ ናብ ካሊእ ልምጥላፍ ዝግበሩ፣ ንምጭዋይ ዝግበሩ ነገራት እውን ኣለዉ። ናብ ካሊእ ዕላማ ማለት እዩ። ንርኢ ኢና፣ ንዕዘብ ኢና። እዚኦም ኩሎም ስኢልካ ወፂኻ ትዛረቦ ዘረባ ኣይኮነን። ምክንያቱ እዞም ኩሎም ፈተናታት እዚኦም ወፂኻ ፓብሊክ ተጌርካዮም፣ እቲ ነገራት ኸጋድዶ እዩ። ገሊኦም ስቕ ኢሎም መኺኾም ዝተርፉ ኣለዉ። ብኡ እናምከኽካ እናፍሸልካ ንቕድሚት ምስጓም እዩ። ኣብ ሶሻል ሚድያ ጥራሕ ዘይኮነስ ኣብ ባይታ እውን ርኡይ ስራሕ ምስራሕ እዩ። ክርደእኩም ዝግባእ ተቃወምቲ ውድባት ብሄርተኛ እየን ይብላ። ፕራክቲካሊ ግን ልዕሊ ኢትዮጵያውያን ካብዚ ብምቕጻል ድማ ቢቢሲ ትግርኛ ብዛዕባ ትግራይን ኤርትራን ዶብ እንዳተዛረበ እዩ ዝርከብ ዘሎ። እዚ ሓውና ድማ ዘውፅኦ ሓበሬታ ኣሎ። እስኪ ሓቢርና እስኪ ንስማዓዮ። ቢቢሲ ትግርኛ ኣብ ዘውፅኦ ሓበሬታ ትግራይን ንኤርትራን ዘዳውብ ዶብ ዛላምበሳ ተኸፊቱ ህዝቢ ትግራይን ህዝቢ ኤርትራን ድማ ብሓንሳብ ተሓዊሱ ይውዕል ከም ዘሎ ጸብጺቡ ኣሎ። እዚ ጥራይ እውን ኣይኮነን። ህዝቢ ትግራይን ህዝቢ ኤርትራን ኣብቲ ዕለታዊ ናይ ዕዳጋ ንግዳዊ ምቅይያር እውን ጀሚሮም ከም ዘለዉ እቶም ኣብቲ ቦታ እቲ ዝቕመጡ ህዝብታት ድማ ካብኦም ዝረኸበ ሓበሬታ ድማ እቲ ህዝቢ ሰላም ከም ዝደሊ እሞ እዚ ተጀሚሩ ዘሎ ህዝቢ ንህዝቢ ርክብ ብዝያዳ ብዕጽፍታት እውን ክቕጽል ድሌት ከም ዘለዎ ህርፋን ከም ዘለዎ ድማ ተረዲእና ኢሉ ድማ ጸብጺቡ ኣሎ። ግን እቲ ዝገርም ነገር ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ፖለቲካዊ ምስሕሓብ እዚ እዋን እዚ ዶብ ኤርትራን ትግራይን ተኸፊቱ ምስ ተባህለ ኣብ ኣራት ኪሎ ዘሎ ፖለቲከኛ ወዲ በሻሻ እንታይ ደኣ ስቕ ኢሉ ኢሉ ድማ ተዛሪቡ ኣሎ። ምኽንያቱ ዶብ ትግራይን ዶብ ኤርትራን ብልጽግና ወይ ከዓ ወዲ በሻሻ ዝደልዮ ዝነበረ ነገር ህዝቢ ኤርትራን ህዝቢ ትግራይን ብባእሱ ብጽልኡ ክቕጽል ኣብ መንጎ ህግደፍን ህወሓትን ጽልኢ ክቕጽል ውግእ ክቕጽል እዩ ነይሩ እቲ ኣጀንድኡ። ግን ዘይተጸበዮ ነገር ኮይኑ ኣሰንቢድዎ ኣሎ። ዘይተጸበዮ ኮይኑ ነዚ ነገር እዚ እናሰምዐ ከም ዘይሰምዐ ስቕ ኢሉ ደቂሱ ኣሎ። ከምዚ ምሻ ኣለኩም ሓንቲ ምሰላ ኣላ በኣምሓርኛ አውቆ የተኛ ቢቀሰቅሱት አይሰማም ዝዓይነቱ ማለት እዩ። ፈሊጡ ዝደቀሰስ እንተ ነውነውዎ ኣይትስእን ከም ዝባለት ማለት እዩ። ስለዚ ኣብይ ኣሕመድ ሓይሊ ተዝህልዎ፣ ዓቕሚ ተዝህልዎ፣ ሰራዊት ተዝህልዎ፣ ዝተኣማመነሉ ነገር ተዝህልዎ በዛ ዶብ ናይ ኢትዮጵያ ክሕልዎ ዝግብኣኒ ኣነ፣ ክዓጽዎ ዝግብኣኒ፣ ክኸፍቶ ዝግብኣኒ ኣነ፣ ናይ ፌደራል ስልጣን ሉዓላውነት ግዝኣት ናይ ኢትዮጵያ ክሕሉ ዝግብኣኒ ኣነ ኢሉ ጣልቃ ምኣተወ ነይሩ። ዓቕሚ የለን። እልፊ ምሩኽ ወዲ ምሩኽ ስለ ዝኾኑ ዓቕሚ የለን። ኣብ ክልል ትግራይ ኣትዩ ነቶም ኣብ ክልል ትግራይ ዘለዉ ሓይልታት ስለምንታይ ምስ ህዝቢ ኤርትራን ወይ ከዓ ምስ ሓለፍቲ ኤርትራ ተራኺቡ ኢሉ ያዕ ዝብሎም ዝኽእል ሞራል ሓይሊ የብሉን። ስለዚ ኣፉ ሒዙ ስቕ ኢሉ ኣሎ። ልዕሊ ኩሉ ግን ኢትዮጵያውያን ብዛዕባ እዚ ጉዳይ እዚ እንታይ ይብሉ ኣለዉ እዩ። እቲ ኣብ ኣራት ኪሎ ዘሎ መንግስቲ ኢትዮጵያዊ ዝብልሲ ኣብ መንጎ ኣምሓራን ኦሮሞን ዘሎ ዝኾነ ሰላማዊ ሰብ ካብ ክልል ኦሮሞ ናብ ክልል ኣምሓራ፣ ካብ ክልል ኣምሓራ ከዓ ናብ ክልል ኦሮሞ ንክኸይድሲ ኣይከኣለን። ሰላም የለን፣ ሴኩሪቲ የለን፣ ውሕስነት ናይቲ ህዝብታትሲ ክህሉ የለን፣ ውሑስ ክገብር ኣይከኣለን ኣብ ዝበሃለሉ ዘሎ እዋንሲ ትግራይን ኤርትራን ዘለዉ ህዝብታት ብሰላም ክራኸቡ ጀሚሮም ዝብል ነገር እዛረቡ ጀሚሮም ኣለዉ። ምኽንያቱ ፖለቲካ ውድቀት ይበሃል እዚ። ኢትዮጵያውያን ኣብ ውሽጢ ክልሎም ካብ ክልል ናብ ክልል ክንቀሳቐሱ ኣብ ዘይክእለሉ ሓደገኛ ዝኾነ ናይ ጸጥታን ናይ ሰላምን ሽግር ኣብ ዘለወሉ እዋን ኣብ ትግራይን ኣብ ኤርትራን ዘለዉ ህዝቢ ትግራይን ህዝቢ ኤርትራን ክራኸቡ ጀሚሮም፣ ንግዳዊ ምቅይያር ጀሚሮም ክብል ከሎ ዘሰንብድ እዩ። ፖለቲካዊ ክሳራ ይበሃል። ሰሰናዩ። ካብዚ ብምቕጻል ድማ ብዛዕባ እስራኤልን ኢራንን ኣብዚ ሕዚ ሰዓት ሓድሽ ሓበሬታ ወፂኡ ኣሎ። ብዛዕባ እዚ ድማ ሴም ሓውና ሒዝዎ ወፂኡ ኣሎ። እስኪ ሓቢርና እስኪ ንስማዓዮ። ዝሓለፈ 24 24 ሰዓት ኣዝዩ ብዙሕ ዝኾነ ነገር ኣብ መንጎ ኢራንን እስራኤልን ከጋጥም ከሎ፣ ንሱ ጥራይ ዘይኮነ ኣብ ሚድል ኢስት ኣዝዩ ከቢድ ዝኾነ ኩነታት ክሕለፍ ተራእዩ ኣሎ ማለት እዩ። ኣብ ዝሓለፈ 24 ሰዓት ጥራይ ኢራን ኣብ ሰለስተ ዓበይቲ ወተሃደራዊ መደበራት ናይ ኣሜሪካ እትብሎ መጥቃዕቲ ክትፍጽም ከላ፣ እዚ ኣኸቲሉ ድማ ዶናልድ ትራምፕ ኣብቲ ባዕሉ ዝውንኖ ሶሻል ሜድያ ትሩዝ ተባሂሉ ዝጽዋዕ ከምዚ ክብል ኣመልኪቱ ነይሩ ማለት እዩ። ኣብ ኢራን ዝፈተነቶ 14 ሚሳይላት 13 ፍሹል ክኸውን ከሎ፣ እቲ ሓደ ድማ ናብ ዘይተደልየ ኣንፈት ከም ዝኸደ ክሕበር ከሎ፣ ዝኾነ ይኹን ዝበጽሐ መጉዳእቲ ከም ዘየለ ኣብ ናይ US ሚሊታሪ ከጽሪ እንከሎ፣ ብኣዝዩ ሃንደበታዊ ዝኾነ መንገዲ ድማ ተመሊሱ ኣብ ትሩዝ ኢራንን እስራኤልን ኣብ ስምምዕ ናይ ሰላም ከም ዝበጽሓ፣ ኔጎሽየት ከም ዝበጽሓን ኣብ ውሽጢ 12 ሰዓት ድማ ኮፍ ኢሎም ክዘራረቡ ከም ዝኾኑ ዝገልጽ ሓደ ጽሑፍ ዘርጊሑ ነይሩ። እዚ ጽሑፍ እዚ ፖስት ኣብ ዝተባህለሉ ግዜ ማዕከናት ዜናታት ናይ ዓለምና ብዛዕባ እዚ ጉዳይ እዚ እናተዘራረባ ከለዋ፣ ወተሃደራውያን ነፈርቲ ናይ እስራኤል ድማ ኣብ ኢራን ኣትየን ክድብድባ ተራእየን ነይረን። እዚ ኣስዒቡ ድማ ዶናልድ ትራምፕ ኣብዚ ሎማዓንቲ ዕለት ኣብ ኢንተርቪው ኣብ ዝተዛረቦ ሓደ ኣዝዩ ኣጸያፊ ዝበሃል ዘረባታት ኣብ ውሽጢ መደበራት ቴሌቪዥናት ናይ ዓለምና ክዛረብ ተሰሚዑ። እዘን ክልተ ሃገራት ናይ ነዊሕ ዓመታት ባእሲ እኳ ዋላ እንተሃለወን፣ በዚ ተባሂሉ ዘሎ ስምምዓት ኣብ ሰላም ክበጽሓ ከም ዘለወን ናይ መወዳእታ ትእዛዙ ከሕልፍ ከሎ፣ በዚ ተዋሂቡ ዘሎ ትእዛዝ ኣብ ናይ መወዳእታ ስምምዕ ክበጽሓ ተዘይክኢለን ድማ ናብ ካልእ ስጉምቲ ከም ዝኸይድ እውን ኣመልኪቱ ኣሎ ማለት እዩ። ናይ ሎማዓንቲ ነበረና ቪድዮ ነዚ ይመስል ነይሩ። ክሳብ ቀጻሊ ቪድዮና ንራኸብ ድማ ደሓን ጽንሑ።